ኣብ ልዕሊ ትልቦናኻ ኮፍ ኣቢሎም እንተዝምዕድኻ ሞራላዊ ምኽሪ ብዶክተር ተስፋይ ገብረ መድህን ንስኻ ኮንካ ስለ ዝተወለድካ ኣይትመውትን ካልእ ሰብ ኮንካ ንስኻ ካልእ ሰብ ክትመስል ተፈተንካ ኣብ ነፍስኻ ዘለካ ተኣማንነት መንፈሳዊ ድኽመትን ውድቀትን የስዕበልካ ንገዛእ ርእስኻ ካብ ካልኦት ሰባት ኣብሊጽካ ካብ ምርኣይ ዝኸፍእ ነብሰ ምትላል የለን ነፍሲ ወከፍና ሓደ ካብቲ ሓደ ዘይንእስ ዝተፈላለየ ዓቕምን ክእለትን ከም ዘለና ምርዳእን ምስተውዓልን ኣገዳሲ እዩ ገለ ሰባት መዓልቲ መፀ ኩሉ ነገር ሓደ ዝኾኖም ኣብ ህይወቶም ካብ ልዑል ኣምላኽ ዝወርድ ጸጋታትን በረኸትን ከለሊዎ ስለ ዘይከኣሉ ጥራይ እዩ ሓደ ሰብ እቲ ካብ ልዑል ኣምላኽ ዝረኸቦ ጸጋ ካብ ንጹህን ቁኑዕን ጸሎት ዝተበገሰ እንተደኣ ኮይኑ ጸሎቱ ከንቱ ክባኽን ኣይክእልን እዩ ገለ ሰባት ብዛዕባ ካልኦት ሰባት ከመይ ይነብሩ ከም ዘለዉ ይፈልጡ ብዛዕባ ናብርኦም ንጹር ኣረኣያ ወይ ከዓ ሓበሬታ ዘለዎም ግን ኣይኮኑን ቅድሚ ኩሉ ነፍስኻ ምፍላጥ እቲ ዝበለጸ ብልሒ እዩ ካብቲ ዘረሓቐና ምኽንያታትን ኩነታትን እቲ ዘቀራርበና ምኽንያትን ኩነታትን ይበዝሕ ኣብ ሓድሕድና ምርድዳእን ምትሕላይን መታን ክድንፍዕ ኣብቲ ዘቀራርበና ምኽንያታትን ኩነታትን ከነድህብ ይግባእ ካብቲ ብናይ ካልእ ሰብ አንደበት እንጉድኦ እቲ ብናይ ባዕልና ንባዕልና ስነ ምግባር እንጉድኦ ይብእስ ካብቲ ብናይ ባዕልና ንባዕልና ተበግሶ እንሕጎሶ እቲ ብናይ ካልእ ሰብ ሓልዮትን በረኸት ኣምላኽን እንሕጎሶ ይዓዝዝ ኣምላኽ ክልተ ኣእዛንን ሓንቲ ኣፍን ገይሩ ክፈጥረና ከሎ ቅድሚ ሓደ ግዜ ምዝራብና ክልተ ግዜ መታን ክንሰምዕ እዩ ድሕሪ ጽን ኒልና ምስማዕ ይስዕብ ምስምማዕ ክቡር ሰብ ማዕረ ነፍሱ ንኻልእ ሰብ ይኽብር ኣብ ሓድሕድና ምክብባርን ምጽዋርን ክህሉ ናይ ኩላህና ሓላፍነትን ግዴታን ይኸውን እዚ ምዝኸውን ኣብ ሕብረተሰብና ናይ ምውሃድን ምትሕብባርን መንፈስ ይፍጠር ትሕትና ከም ዕሽነት ስንፍና ድኽመትን ውድቀትን እተገምት ኣይኮነትን ትሕትና መግለጺ ናይ ክብረትን ሕውነትን እያ ትሕትና መድሃኒት ናይ ትዕቢት ንዕቀት ኣንነትን ትምክሕትን እያ ትሕትና መሰረት ናይ ቁኑዕን ጽኑዕን ስነ ምግባር እያ ብትሕትና ዝመላለስ ህይወቱ ይቕደስ ነንበይንና ንውለድ ነንበይንና ንመውት ነንበይንና ግን ኣይንነብር ከም ሰብ መጠን ካብ ሰብና ኸይተፈለና ሰብና ኽቢርና ምስ ህዝብና ምንባር ሰናይ ጸጋ እዩ መልክዕ ሰብ ህዝቢ ምዃኑ ወትሩ ንዘክር ንሽሕ ህዝቢ ጠርናፊቶም ፍቕሪ መንፈሳዊት ሓይሊ ኮይና መእሰሪት ናይ ኩሉ መፍትሕ ንኩሉ እያ ኣብ ፍቕሪ ዝነብር ንኩሉ ይጻወር ይዕገስ ንጽልኢ ኣልጊሱ ሕውነት يوحس
ላምረካ ሰንቅ አብረካ ዝብል ምስላ ናይ ትግረሎ ዘፍቅረካ ጽቡቕ ገይሩ ይቀብረካ ማለት እዩ ፍቅሪ ኣብ ሓድሕድና ክትጓዓዝ ኣለዋ ክሳብ መቃብርና ልሳን ዓጭም አለባ ላኪን ዓጭም ሰብር ዝብል ምስላ ትግረውን ኣሎ መልሓስ ዓጽሚ የብላን ግን ዓጽሚ ትሰብር ማለት እዩ መልሓስና ኣብ አንደበትና ንሕሜታን ወቀሳን ዘይኮነስ ብስነ ስርዓት ንእርንቡን ቅዱስን ስነ ምግባር መታን ክንጥቀመላ ሕልናን ትግሃትን ከነጥሪ አምላኽ ይርዳአና ወትሩ ሰናይ ተግባርን ቅዱስ ስራሕን ብምግባርካ ኣብ ሕብረተሰብካ ትኽበር ኣብ ቅድሚ ደቂ ሰባት ኣብነት ትኸውን ኣብ ህይወትካ ዕጋበትን ቅሳነትን ትረክብ ካብ ልዑል አምላኽ እውን መንፈሳዊ ዓስብን ሞገስን ትቕበል ሰላም መንፈሳዊት በረኸትን ጸጋን ናይ አምላኽ እያ ሰላም ዝገብር ኣብ መንግስቲ አምላኽ ይነብር ኣብ ሓድሕድና ሰላም ክንተክል ከለና ቅዱስ መንፈሳዊ ዝምድና ንፈጥር ሰላም መክሰብ እምበር የብላን ክሳራ ባርከስ ከም ፍቃድ አምላኽ ኣብ ሕብረተሰብና ሰላም ፍቅርን ስኒትን ክህሉ ናይ ኩላህና ትምኒት ጻዕርን ጸሎትን ይኹን ክብርን ምስጋናን ንልዑል አምላኽና ረህዋን ሰላምን ንሓላል ህዝብና ዕድመን ጥዕናን ይውረድ ኣብ ኩላትና ጽሑፍ ብዶክተር ተስፋይ ገብረ መድህን ካሑራት መንግስታት አሜሪካ አንባቢ ዮሐንስ ጸጋይ በርሄ 6 መጋቢት 2025